ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ነዚ ሰዓት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታት እፍልም። ምምሕዳር ሰሜናዊ ቀይሕ ባሕሪ ልምዳውያን ገፈፍቲ ዓሳ ንምሕያል ይሰርሕ ከም ዘሎ ገሊጹ። ፈጻሚ ዳይሬክተር ላዕለዋይ ትምህርትን ምርምርን ንተምሃሮ ካልኣይ ደረጃ ዋርሳይ ይከኣሎ ሴሚናር ኣካይዱ። ኣብ ባጽዕ ኮም ዝሰርሑ ከባቢያዊ ጽሬት ንምድንፋዕ ስልጠና ተዋሂቡ። ፕሬዚደንት ቱርኪ ሃገሩ ኣብ ሶርያ ተካይዶ ዘላ ወተሃደራዊ ወፍሪ ክትቅጽሎ ምዃና ኣሚቱ። ኣብ ገማግም ባሕሪ ብራዚል ዝለሓኾ መበገሲኡ ዘይተረጋገጸ ነዳዲ ኣከባቢያዊ ብከላ የስዕብ ኣሎ። ኣብ ክፍለ ሃገር ካሊፎርኒያ ብርቱዕ ሓደጋ ባርዕ መሮር ተኸሲቱ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ምምሕዳራት ከባቢ ኢንገል፣ መካዕኒለ፣ ባካዕን ባዴዳን ንዝነጥፉ ልምዳውያን ገፈፍቲ ዓሳ ብምሕያል እቶታውነቶም ንምኽዕባት ከም ዝሰርሕ ገሊጹ። እዚ ዝተገልጸ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ ብ18 ጥቅምቲ ምስ ወከልቲ ህዝቢ ኣብ ዝገበሮ ርክብ ኮይኑ፣ ገፈፍቲ ዓሳ ቀረባት በረድን መቀያየሪ ኣቑሑን ብቐረባ ዝረኽብሉ ኩነታት ንምፍጣር ዝካየድ ጻዕርታት ከም ዘሎ ኣብሪሁ። ኣብቲ ርክብ ብዛዕባ ህልው ኩነታት ሃገርን መደባት ልምዓትን ምኹስኳስን ምምእዛንን ተረካቢ ሕድሪ ወለዶ መንእሰይ፣ ምድራዕ መሰልን ሱታፌን ደቂ ኣንስትዮ ኣብ ኩሉ ጽላታት፣ ከምኡ እውን ኣብ ርእሰ ምርኮሳ ዝተሰረተ ባህሊ ዓያይነትን ዕቃበ ጸጋታት ባሕርን ብሰፊሑ ተዘሪብሉ። ብርጋደር ጀነራል ተኽለ ብተወሳኺ ንጥፈታት ሕርሻዊ ልምዓት ንምትብባዕ እውን ኣብ ምምሕዳር ከባቢ ባዳ ብውሕጅ ዝብሕጎግ ዘሎ መሬት ሕርሻ ንምድሓን ቅልጡፍ ስጉምቲ ክውሰድ ምዃኑ ሓቢሩ። ተሳተፍቲ ብወገኖም ኣብ ደሴታት ዘሎ ሕጽረት ጽሩይ ዝስተ ማይ ፍታሕ ክናደየሉ፣ ኣብ ከባቢኦም ድማ ናይ ማእከላይን ካልኣይን ደረጃ ኣሕዳሪት ኣብያተ ትምህርቲ ክኽፈት ዝብልን ካልእን ለበዋታት ኣቕሪቦም። ፈጻሚ ዳይሬክተር ላዕለዋይ ትምህርትን ምርምርን ንተምሃሮ ካልኣይ ደረጃ ዋርሳይ ይከኣሎ ሰሚናር ኣካይዱ። ወኪል ኤሪና ሙሴ ኪዳነ ብዘዳለዎ ዜናዊ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ፈጻሚ ዳይሬክተር ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ኣብ ሳዋ ንዝርከቡ ኣባላት 33 ዙርያ ሃገራዊ ኣገልግሎት ዝኾኑ ተምሃሮ ካልኣይ ደረጃ ዋርሳይ ይከኣሎ ንላዕለዋይ ትምህርትን ገስጋሱን ዝምልከት ሰሚናር ብ19 ጥቅምቲ ኣካይዱ። ንታሪኽ ላዕለዋይ ትምህርቲ ድሕሪ ናጽነትን በብእዋኑ ክግበረሉ ዝጸንሐ ምኽላስን ብሰፊሑ ዘብረሀ ዶክተር ሃይለ፣ ኣብ 2004 ዝተፈላለያ ኮሌጃት ብምኽፋት ነቲ ዩኒቨርሲቲ ኣስመራ ተእንግዶ ዝነበረት ኣዝዩ ውሱን ቁጽሪ ክብ ብምባል ዝሰፍሐ ዕድላት ንምፍጣር ብዝተወስደ ስጉምቲ፣ ኣብዘን ዝሓለፋ ልዕሊ 10 ዓመታት ኣስታት 31,000 ዜጋታት ብዲግሪን ዲፕሎማን ከም ዝተመረቑ ኣብሪሆም። ብዘይካዚ 584 ብናይ ድሕረ ምረቓ ትምህርቲ ንወጻኢ ሃገራት ከም ዝተላእኩ ዝገለጸ ዶክተር ሃይለ፣ ነቲ ዕድል ንምስፋሕ ኮሌጅ ስነ ፍልጠት ኣስመራን ኮሌጅ ሕርሻ ሓመልማሎን ናይ ድሕረ ምረቓ ትምህርቲ ከም ዝጅምራ ከም ዝተገብረ፣ ዝነበረ ሕጽረታት መምህራንን ናይ ትምህርቲ መሳለጥያታትን ንምምላእ እውን ገዚፍ ወፍሪ ከም ዝተገብረ ሓቢሮም። መጠቓላሊ እቲ ትምህርቲ እንደገና በራቢርካ ቀጻልነት ከም ዝህልዎ ምግባር ዝተገብረ ጻዕትን ውጽኢቱን ብጣዕሚ ዝነኣድን ዝምስገን እዩ። ሸውዓተ ኮሌጃት ከም ዝምስረቱን ኣብ ኣገልግሎት እውን ከም ዝውዕሉ ምግባር፣ ብዝሒ መማህራን ካብ 110 ናብ 700 ክብ ምባል፣ ኣስታት 31,000 ዜጋታት ብዲግሪን ብዲፕሎማን ምምራቕ፣ 584 መማህራን ንናይ ድሕረ ምረቓ ትምህርቲ ምልኣኽ፣ ቁንጣሮ ዝነበረ ናይ ትምህርቲ ፕሮግራማት ናብ 84 ክብ ምባል፣ 55 ዲግሪ፣ 29 ድማ ዲፕሎማ፣ ሓሓሊፉ ድማ ናይ ድሕረ ምረቓ ትምህርቲ ኣብ ውሽጢ ሓደ ሓደ ኮሌጃት ዝካየድ ነይሩ ማለት እዩ። ከም ኮሌጅ ናይ ሳይንስ፣ ኮሌጅ ናይ ሕርሻ ሓመልማሎ ኸዓ። ናይ ላዕለዋይ ደረጃ ትምህርቲ ፕሮግራማት ብሉጽን ተወዳዳርን ኮይኑ፣ ጠለብ ቁጠባዊ ጉዕዞ ሃገር ዝምልስን ንዕኡ ዘገልግልን ንምግባሩ፣ ካብ ፈለማ 2018 ጀሚሩ በብደረጅኡ ዝትግበር ናይ ምትዕርራይን ምቕርጣውን ስጉምትታት ይውሰድ ከም ዘሎ ዝገለጸ ዶክተር ሃይለ፣ ኣብ ዝሓለፈ ዓመት ንማስተርስን ዶክተሬትን ዲግሪ ናብ ወጻኢ 123፣ ኣብዚ እዋን እዚ ተበጊሶም ዘለዉ 97 ኣካል ናይቲ ዝካየድ ዘሎ ጻዕሪ ከም ዝኾነ ብምጥቃስ፣ እቲ ዕድል ቀጻሊ ምዃኑ ኣብሪሆም። ኣብ ላዕለዋይ ደረጃ ዝውፈ ዘሎ ናይ ትምህርቲ ፕሮግራማት ብሉጽን ምስ ካልኦት ዝወዳደርን ንክኸውን፣ ንጠለብ ወይ ድማ ኒድስ ውጥን ቁጠባዊ ዕብየት ሃገር ዝምልስን ዘገልግልን ዲናሚካዊ ተራ ከም ዝፃወትን ክንገብሮን ቀፃልነት ከም ዘለዎ ከነረጋገፅን ምእንቲ ካብ ፈለማ 2018 ጀሚሩ በብደረጅኡ ዝትግበር ዘሎ ናይ ምትዕርራያት ስጉምትታት፣ እቲ ቀዳማይ ስጉምቲ ዝተወስደ ነብሲ ወከፍ ኮሌጅ ንክትሰርሖ ዝፀንሐት ዳግማይ ተመሊሳ ክትሪኦ ምእንቲ እሞ ነብሳ ክትግምግም፣ ብልጫታታ ክትፈልጥ፣ ድኽመታታ ከተነፅር፣ ጉዕዞኣ ንቕድሚት ከመይ ከም ዝኸውን ምእንቲ ክትሕፅፅ፣ እዚ ናይ ሰልፍ ኣፕሬዛል ወይ ዳግመ ግምት ናይ ነብስኻ ምሃብ ንክትገብር መምርሒ ተዋሂቡ ማለት እዩ። ዓሚ 123 ሰባት ንማስተርስ PhD ሰዲድና፣ ሕጂ ድማ 97 ሰባት ተበጊሶም ኣለዉ። ስለዚ እቲ ዕድላት ኣሎ ቦትኡ። ካልእ ግን ምስኡ ዝኸይድ ክትርድእዎ ዝግብኣኩም ኣሎ። ምኽንያቱ ንሕና ስኮላርሺፕ ክንብል ከለና ወይ እቲ ሰብ መብዛሕትኡ ግዜ በቲ ንዓና ዕድል ዝህበና ዘሎ መንግስቲ ኩሉ ዝሽፈን እዩ ዝመስሎ። ከምኡ ኣይኮነን። እተን ትምህርቲ ይህቡና ኮነ ኣብ ሓያሎ ሃገራት ተማሃሮና ዘለዎ ግን እዚ መንግስቲ ንመነባብሮ ዜጋታቱ ባዕሉ እዩ ዝኸፍል ዘሎ። ንኣብነት ኣብ ሩስያ ንሓደ ወርሒ ንሓደ ተማሃራይ ንመነባብሮ 550 ዶላር ንኸፍል። ኣብ ሃንጋሪ 400 ንወርሒ ማለት እዩ። ኣብ ሱዳን 500፣ ኣብ ህንዲ 300። እንድሕሪ PhD ትመሃር ኮንካ፣ 4 ዓመት ትመሃር እንድሕሪ ኮንካ፣ ንነፍሲ ወከፍ ዓመት ሽዱሽተ 24,000 ዶላር። ፈጻሚ ዳይሬክተር ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ኣብ መወዳእታ ካብ ተማሃሮ ንዝቐረበሉ ሕቶታት ምላሽ ሂቦም። ኣብ ዞባ ዓንሰባ ኣብ ልግሲ ደም ዝጸንሐ ንቕሓት ንምብራኽ ዝተኻየደ ጎስጓሳት ጽቡቕ ውጽኢት የመዝግብ ከም ዘሎ ተገሊጹ። ወኪል ኤሪና ሃብተ ገርግሽ ተስፋማርያም ዘዳለዎ ጸብጻብ ሙሴ በኹረጽዮን። ወለንታዊ ልግሲ ደም ብምትብባዕ እኹልን ውሑስን ቀረብ ደም ንምርግጋጽ ዝዓለመ፣ ብቐንዱ ኣብ ምብራኽ ኣፍልጦን ንቕሓትን ሕብረተሰብ ዘተኮረ ጎስጓሳት ጽቡቕ ውጽኢት ይርከቦ ከም ዘሎ ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ገሊጹ። ሃገራዊ ባንክ ደም ምስ ማሕበር ወለንታውያን ለገስቲ ደም ጨንፈር ዞባ ዓንሰባ ብምትሕብባር ካብ 14 ክሳብ 17 ጥቅምቲ ንዘካይድዎ ናይ ኣርባዕተ መዓልታት ወፍሪ ብዝምልከት ኣብ ዝሃቦ ሓበሬታ ኣቶ መሓሪ፣ ቅድሚ ሕጂ ኣብ ኣብያተ ትምህርትን ኮለጃትን ጥራይ ተሓጺሩ ዝነበረ ወለንታዊ ልግሲ ደም ኣብዚ እዋን እዚ ኣብ ሰራሕተኛታት ትካላት መንግስቲ ከም ባህሊ እናሰረጸ ስለ ዝመጸ ዝምስገን መጠን ክእከብ ተኻኢሉ ከም ዘሎ ኣብርዩ። ዝሓለፈ ዓመት ኣብ መላእ እቲ ዞባ ተንቀሳቒሶም 300 ከረጺት ደም ጥራይ ከም ዝኣከቡ፣ ሎሚ ዓመት ግን ካብ ክልተ ኣብያተ ትምህርቲ ከተማ ከረን፣ ኮለጅ ሕርሻ ሓመልማሎ፣ ምምሕዳር ከተማ ከረንን ጨንፈር ኢሚግሬሽን ዜግነትን ጥራይ ልዕሊኡ ከም ዝተኣከበ ኣቶ መሓሪ ብተወሳኺ ኣፍሊጡ። ቅድሚ ሎሚ እንተ ወሓደ ኣብ ሙሉእ ዞባ ዓንሰባ ዜርና ናይ 300 ዩኒት ደም ኢና ንእክብ ኔርና። ለብዘበን ግን ካብዘን ኣርባዕተ ትካላት ኣብ ውሽጢ ኣርባዕተ መዓልቲ ጥራሕ ክሳብ 320 ዩኒት ደም ኣኪብና ኣለና። ሕጂ ተሪፈናና ዘለዋ ብዙሓት ትካላት እየን። ክንበጽሐን ዘለና ብዙሓት እየን። ናይ ሓደ ሰሙን መደብ ክተርፈና እዩ። ኣብ ውሽጢ ሰሙን እንተ ደኣ ሓሲብናዮ፣ ካብ ዝሓለፈ ዓመታት ክትርኢ ከለኻ ኣብ ዞባ ዓንሰባ ለውጥን ምምሕያሽን ተገይሩ፣ ዝሓሸ ልግሲ ደም ተኻይዱ፣ ዝሓሸ ንቕሓት፣ ዝሓሸ ኣፍልጦ ናይ ህዝቢ ሓዲሩስ፣ ዞባ ዓንሰባ ነብሱ ዝኽእለሉ መንገዲ ናብ ምፍጻም ዝለዓለ ኣበርክቶ ናይ ህዝቢ ይግበር ከም ዘሎ፣ ብኡ መጠን ከኣ ማሕበር ወለንታውያን ለገስቲ ደም ዞባ ዓንሰባ ውዳቢኡ ኣሐይሉ ንጥፈታቱ ኣብ ምሕያል ዝለዓለ እጃም የበርክት ስለ ዘሎ፣ ናብ ዝሓሸ ደረጃ፣ ናብ ዝሓሸ ጉዕዞ ንኸይድ ኣለና ኢልና ክንግምግም ንኽእል ማለት እዩ። ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ዓንሰባ መንእሰይ ኣኑሩ ሕመድ ብወገኑ፣ ማሕበሮም ኣብ መወዳእታ ወርሒ መጋቢት 2019 ጉባኤ ብምክያድ ንዝበረኸ ዕዮ ከም እተበገሰ ብምሕባር፣ ተመዝጊቡ ዘሎ ኣተባባዒ ውጽኢት መርኣያ ናቱ ከም ዝኾነ ኣነጺሩ። ኣብ ዞባ ዓንሰባ እቲ ልግሲ ደም ኣብ ተምሃሮ ካልኣይ ደረጃ ጥራይ ዝተሓጽረ እዩ ነይሩ። ሕጂ ግን ነዚ መደብ ንምሕያል እዘን ዓበይቲ ትካላት ዓቕሚ ሰብ፣ ብዝሕ ዝበለ ዓቕሚ ሰብ ዘለወን፣ ብዙሓት መንእሰያት ሰራሕተኛታት ዘለወን ትካላት መንግስቲ ኣባላት ናይዚ ማሕበር ኮይነን ከም ዘበርክታ ተገይሩ። እዚአን እተን ዓበይቲ ትካላት ዝበሃላ ምምሕዳር ዞባ፣ ምምሕዳር ከተማ፣ ኣዜል፣ እተን ካልኣይ ደረጃ ኣብያተ ትምህርቲ ኮሌጅ ሓመልማሎ፣ ሕርሻ፣ እዚ ናይ ጋራጅ ናይ ምምሕዳር ከተማ፣ ኢሚግሬሽን፣ ሲቪላዊ ፖሊስ፣ ሓይልታት ምክልካል ኣብዚ ከባቢ ዘለዉ ኩሎም ኣብዚ ኣባላት ናይዚ ማሕበር ኮይኖም ከምዚ ኣብቲ ልግሲ ደም ከም ዘበርክቱ ተገይሩ። ደም ዝለገሱ ወገናት ብወገኖም ዕላማ ዝወሰድዎ ተበግሶ ዘይትትካእ ህይወት ብዝትካእ ደም ንምድሓን ከም ዝኾነ ብምሕባር፣ ኣብ መጻኢ ብዝሓየለ ውዳቤ ከም ዝቕጽልዎ ኣረጋጊጾም። መድመይቲ ሓደጋ ገለ ዝሞቱ ቀንዲ ንዕኦም። ሕጂ ንሕና ከኣ ከምኡ ክጋጥመና ይኽእል እዩ። ደጊስና ከኣ ከምኡ ንጸንሕ፣ ደምና ባዕልና ነጽንሖ። ኣብ ባጽዕ ኮምሰረቱ ከባብያዊ ጽሬት ንምድንፋዕ ዝዓለመ ብኣውርኡ ኣብ ኣገዳስነት ዓይኒ ምድርን ጥዕናዊ ረብሓታቱን ዘተኮረ ስልጠና ብ15 ጥቅምቲ ተዋሂቡ። ኣብቲ ኮሚቴታት ጥዕና ከባቢ፣ ኣመሓደርቲ ከባቢታት፣ መራሕቲ ዞባታት፣ ዞናትን ሰራሕተኛታት መንግስትን ዝተሳተፍዎ ስልጠና፣ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ፣ እቲ መደብ ኣካል ናይቲ ክሳብ 2020 መላእ ህዝብን ትካላትን ከተማ ባጽዕ ዓይኒ ምድሪ ክሃንጹ ዝሰላሰል መደባት ከም ዝኾነ ገሊጹ። ጽሬትን ንጽህናን ከባቢ ናይ ቀዳምነታት ቀዳምነት እዩ ዝበለ ኣቶ ሃይለ፣ ምርግጋጽ ጥዕና ዜጋታት ቅድመ ኩነት መደባት ህንጸትን ምዕባለን ምዃኑ፣ በብከባቢኡ ዝትግበር መደባት ድማ ኣብዚ ምርኩስ ዝገበረ ከም ዝኾነ ብምጥቃስ፣ ዝምልከቶም ኣካላት ናይ ምንቃሕን ምጉስጓስን ንጥፈታቶም ከዕዝዙ ጸዊዑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ድማ፣ ዛጊት ተሳሊጡ ዘሎ ዕዉት ስራሕ ውጽኢት ሓያል ተበግሶ ነበርትን መሻርኽትን ከም ዝኾነ ብምብራህ፣ እቲ ዕማም ንጡፍ ተሳታፍነት ናይ ነፍሲ ወከፍ ዜጋ ስለ ዝሓትት ውህደት ጻዕሪ ክካየድ ተላብዩ። ኣብ ንኡስ ዞባ ማይ ዓይኒ ተቐማጦ ዓድታት ሓበናት፣ እምባ ዓረባ፣ ሓውሲ ከተማ ማይ ዓይኒ፣ ዓዲ ባርን ዓዲ ሕፋትን ኣብ ሕጊ ዘተኮረ ኣስተምህሮ ተዋሂቦም። ኣዛዚ መደበር ፖሊስ እቲ ንኡስ ዞባ ተለንተ መሓመድ ዩሱፍ ኣብ ዝሃብዎ ኣስተምህሮ፣ ተራ ሕብረተሰብ ኣብ ምክልኻል ገበናትን ሓደጋታት ተሽከርከርትን ብሰፊሑ ገሊጹ። ህዝቢ ሓሓሊፉ ንዝረአ በደላትን ገበናትን ብንቕሓት ክቃለሶ ዘዘኻኸረ ተለንተ መሓመድ፣ ወለድን ደቆም ኣብ ንኡስ ዕድሚኦም ብጽቡቕ ስነ ምግባር ክኹስኩሱን ምትሕብባሮም ምስ ፖሊስ ከዕዝዙን ተላብዩ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ፕሬዚደንት ቱርኪ ረሲፕ ጠይብ ኤርዶጋን ሃገሩ ኣብ ሰሜናዊ ምብራቕ ሶርያ ተካይዶ ዘላ ወተሃደራዊ ወፍሪ ክትቅጽሎ ምዃና ዘመልክት መግለጺ ሂቡ። ፕሬዚደንት ኤርዶጋን ነዚ መግለጺ ዝህብ ዘሎ ብመንጎኝነት ምምሕዳር ፕሬዚደንት ዶናልድ ትራምፕ ኣብ መንጎ ሰራዊት ቱርክን ኣብ ሰሜናዊ ምብራቕ ሶርያ ዝንቀሳቐሱ ዕጡቓት ምልሻታት ሶርያውያን ኩርዳውያንን ብ17 ጥቅምቲ ዝተበጽሐ ናይ 120 ሰዓታት ምቁራጽ ተኹሲ ሎሚ 22 ጥቅምቲ ከብቅዕ ምዃኑ ኣብ ዝግለጸሉ ዘሎ እዩ። ምስ ፕሬዚደንት ቭላድሚር ፑቲን ርክብ ከካይድ ምዃኑ ዝሓበረ ፕሬዚደንት ኤርዶጋን፣ ድሕሪ እቲ ርክብ ሃገሩ ናይ መጻኢ መደባታ ብምሕንጻጽ ኣድላይ ስጉምቲ ክትወስድ ምዃና ኣፍሊጡ። እቲ ዝተበጽሐ ስምምዕ ዕጡቓት ምልሻታት ሶርያውያን ኩርዳውያን ካብቲ ቱርኪ ክትምስርቶ ወጢና ዘላ ካብ ወተሃደራዊ ህላወ ነጻ ዝኾነ ዞባ ክስሕቡ ዕድል ንምሃብ እዩ። እንተኾነ ግን ቱርኪ እቶም ዕጡቓት ምልሻታት ነቲ ስምምዕ ከም ዝጠሓስዎ፣ ነቲ ናይ ምቁራጽ ተኹሲ 120 ሰዓታት ድማ ዕርድታቶም ኣብ ምድልዳል ከም ዘሕለፍዎ እያ ወቒሳ ዘላ። ሩስያ ብኣንጻሩ ኣብ መንጎ መንግስቲ ሶርያን ኣንጻሩ ዕጥቃዊ ቃልሲ ከካይዱ ዝጸንሑ ዕጡቓት ሓይልታት ሶርያውያን ኩርዳውያንን ናይ ሰላም ስምምዕ ንምብጻሕ ዘኽእል ዝርርብ ንምክያድ ከም መንጎኛ ኮይና ትዓዪ ከም ዘላ እያ ኣፍሊጣ። በዚ ድማ ርክብ ፕሬዚደንት ኤርዶጋንን ፑቲንን መጻኢ ዞባ ሰሜናዊ ምብራቕ ሶርያ ምውሳን ልዑል ኣገዳስነት ከም ዝህልዎ ይግለጽ። ሰራዊት መንግስቲ ሶርያ ነቲ ሰራዊት ኣሜሪካ ዓሪዱሉ ዝነበረ ኣብ ሰሜናዊ ምብራቕ ሃገሩ ዝርከብ መዓስከራት ተቖጻጺሮ ከም ዘሎ ጸብጻባት ይጠቕሱ። ቅድሚ ክልተ ኣዋርሕ ኣብ ገማግም ባሕሪ ብራዚል ዝለሓኸ ዛጊት መበገሲኡ ዘይተረጋገጸ ነዳዲ ምሉእ ብምሉእ ክነጽህ ብዘይምኽኣሉ ከቢድ ኣከባብያዊ ብከላ የስዕብ ከም ዘሎ ተገሊጹ። ብዝተኻየደ ናይ ምጽራይ ስራሓት ልዕሊ 200 ቶን ነዳዲ ክእለ እኳ እንተኸኣለ፣ ምሉእ ብምሉእ ንምንጽሁ ነዊሕ ግዜን ባጀትን ክሓትት ከም ዝኽእል ሰብ መዚ ብራዚል ሓቢሮም ኣለዉ። ብሰንኪ እቲ ላሕኩ ነዳዲ ቀንዲ መስሕብ በጻሕቲ ምዃኑ ዝግለጽ ገማግም ሰሜናዊ ምብራቕ ብራዚል ሕልፊ ካልእ ከባቢታት ተበኪሉ ከም ዘሎ ተፈሊጡ። መንግስቲ ብራዚል ነቲ ነዳዲ ካብ ቬኔዙዌላ ዝነቐለ ምዃኑ እኳ ይገልጽ እንተሎ፣ ቬኔዙዌላ ግን ሓላፍነት ከም ዘይትወስደሉ ሓቢራ ኣላ። ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ብዘሎ ባርዕ መሮር ኣከባብያውን ንዋታውን ዕንወት ወሪዱ። በቲ ሓደጋ ኣስታት 8,000 ሄክታር ጫካ ከም እተሃመኸ ዝሓበሩ ጸብጻባት፣ ኣብ ልዕሊ መንበሪ ኣባይቲ እውን ከፊላዊ ሃስያ ከም ዝወረደ ኣረዲኦም። እቲ ሓደጋ ኣብ ትሕቲ ቁጽጽር ስለ ዘይኣተወ ክሳራታት ክዛይድ ከም ዝኽእል ናይ ቀረባ ተዓዘብቲ ኣሚቶም ኣለዉ። ጠንቂ እቲ ባርዕ ዛጊት ከም ዘይተነጸረ፣ እንተኾነ ግን ሳዕቤናት ክሊማዊ ለውጢ ክኸውን ተኽእሎታት ከም ዘሎ ይእመት። እዚ ከምዚ ኢሉ እንከሎ፣ ብ21 ጥቅምቲ ኣብ ዳላስን ከባቢኣን ብዝተኸስተ ብርቱዕ ህቦብላዊ ንፋስ ከቢድ ምዃኑ ዝተገልጸ ንዋታዊ ክሳራ ከም ዝወረደ ይግለጽ ኣሎ። ብሰንኪ እቲ ባህርያዊ ሓደጋ ኣስታት 200,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ እዩ ዝቃላሕ ዘሎ። ኣብ ዚምባብወ ተኸሲቱ ብሰንኪ ዘሎ ብርቱዕ ደርቂ፣ ኣብ ዝሓለፈ ክልተ ኣዋርሕ ጥራይ ካብ ሓደ ዝዓበየ ሃገራዊ ሕዛእቲ 55 ሓራምዝ ከም ዝሞታ ጸብጻባት ሓቢሮም። እቲ ኣሃዝ ኣብ ዝሓለፈ ቀረባ ዓመታት ኣብታ ሃገር ካብ ዘጋጠመ ተመሳሳሊ ክስተት ዝዓበየ ኮይኑ ተመዝጊቡ ኣሎ። ብሰንኪ እቲ ደርቂ መንግስቲ ዚምባብወ ሰደድ ሓራምዝ ክፍቀደሉ ክሓትት ከም ዝኽእል እዮም ምስ ኩነታት እታ ሃገር ቅርበት ዘለዎም ወገናት ዝእምቱ። ዚምባብወ ዝበዝሐ ቁጽሪ ሓራምዝ ካብ ዘለወን ሃገራት ዓለምና ሓንቲ ምዃና ጸብጻባት የረድኡ። ኣብ ዞባ ደቡባዊ ኣፍሪቃ ተኸሲቱ ዘሎ ብርቱዕ ደርቂ ኣብ ልዕሊ እንስሳታት ጥራይ ዘይኮነ ኣብ ህይወት ሰብ እውን ናይ ሞት ሓደጋ ከውርድ ተኽእሎታት ከም ዘሎ ናይ ቀረባ ተዓዘብቲ ስግኣቶም ይገልጹ። ሓምላይ ቁጠባን ዘላቒ ምዕባለን ንምትብባዕን ንምብግጋስን ዝዓለመ ኣህጉራዊ ዋዕላ ሓምላይ ቁጠባ 2019 ካብ 20 ጥቅምቲ ኣብ ከተማ ኣቡዛቢ ሕቡራት ኢማራት ዓረብ ይቃናዕ ኣሎ። ኣብዚ ምህዞኣዊ ቴክኖሎጂ ንዘላቒ ቁጠባ ኣብ ትሕቲ ዝብል ቴማ ንክልተ መዓልታት ዝቃናዕ ዋዕላ መራሕቲ ሃገራት፣ ወከልቲ መንግስታት፣ ክኢላታት ዓውድን ተጣበቕቲ ኣከባብን ዝርከብዎም ኣማኢት ክኢላታትን ምሁራትን ይሳተፉ ምህላዎም ተሓቢሩ። ሓደ ካብ ቀንዲ እቲ ዋዕላ ክምልሶ ትጽቢት ዝግበረሉ ዘሎ ነጥቢ ድማ፣ ብሕታዊ ትካል በየናይ መንገዲ ናብ ሓምላይ ዝሕላገቱ ዘላቒ ቁጠባ ክሰጋገር ይኽእል ዝብል ምዃኑ ወደብቱ ገሊጾም። ኣብቲ ዋዕላ ዝተሳተፉ ክኢላታት ድማ፣ ዓሚቑን ሰፊሕን ሓሳባት ናይ ምልውዋጥ መድረኽ ብምፍጣር፣ ውሑስን ቀጻልን ዝኾነ ኣከባቢ ዘይሃሲ ቁጠባዊ ፖሊስን ስትራተጂን ኣብ ምንዳፍ ተወሲዱ ንዘሎ ስጉምታት ክግምግሙን ክኽልሱን ምዃኖም ተሓቢሩ። ነቲ ዋዕላ ኣብ ዝውክል ዛዕባታት ወረቓቕቲ ዘቕረቡ ክኢላታት፣ ቻይና ኣብዚ ዝሓለፈ ዓመታት ንዝወሰደቶ ዘላቒ ሓምላይ ቁጠባ ናይ ምምዕባል ስጉምታት ዘለዎም ደገፍ ከም ዝገለጹ ማዕከናት ዜና ኣቃሊሐን። ኣብ ምስርሳር መንግስታዊ፣ ፖለቲካውን ፊናንስያውን ሓበሬታ ተዋፊሩ ዝጸንሐ ኢራናዊ ሰርሳር ጉጅለ ንባዕሉ ግዳይ ሩስያውያን ሰርሰርቲ ከም ዝኾነ ተሓቢሩ። እቲ ብኦይል ሪግ ዝፍለጥን ናይ ካልኦት ሃገራት ሓበሬታ ኣብ ምስራቕ ተዋፊሩ ከም ዝጸንሐ ዝተገልጸን ኢራናዊ ሰርሳራ ጉጅለ፣ ኣብ ትሕቲ መርበባዊ ቁጽጽር ቱርላ ዝተባህለ ኣብ ሩስያ ዝመደበሩ ጉጅለ ሰርሰርቲ ከም ዝኣተወ እቲ ሓበሬታ የረድእ። ብሪጣንያዊ ሃገራዊ ማእከል ቁጽጽር ጸጥታ መርበብ ሓበሬታ፣ እቲ ኣብ 2017 ኣብ ሓያሎ ሃገራት ናይ ምስርሳር ተግባራት ብምክያድ ዝውቀስ ኢራናዊ ሰርሳሪ ጉጅለ፣ ንባዕሉ ግዳይ ምስርሳር ከም ዝኾነ ከም ዘረጋገጸ ኣፍሊጡ። እቲ ሩስያዊ ጉጅለ ንኹሉ እቲ ብኦይል ሪግ ዝፍለጥ ኢራናዊ ሰርሳሪ ጉጅለ ዝእከብ ሓበሬታ ክቆጻጸሮን ክስርስሮን ከም ዝጸንሐ እዩ ዝጋዋሕ ዘሎ። እቲ ብሪጣንያዊ ጉጅለ ኣብ ሓበሬታኡ ንኣዋርሕ ከካይዶ ድሕሪ ዝጸንሐ መርመራ ነቲ ጉዳይ ከረጋግጾ ከም ዝኸኣለ ኣነጺሩ ኣሎ። እቲ ሩስያዊ ሰርሳሪ ጉጅለ ብመንገዲ እቲ ኢራናዊ ጉጅለ ንዝበዝሓ ኣብ ማእከላይ ምብራቕ ዝርከባ ልዕሊ 35 ሃገራት ከም ዝሰርሰረን ኣገዳሲ ሓበሬታ ክዘምት ከም ዝጸንሐን ተፈሊጡ ኣሎ። ኢራን ግዳይ ናይቲ ሩስያዊ ጉጅለ ሰርሰርቲ ኮይና ከም ዝጸንሐት ብዛዕባ ዘለዋ ኣፍልጦ ግን ዛጊት ዝኾነ መርትዖ ከም ዘይብሉ እቲ ብሪጣንያዊ ማእከል መርበብ መጽናዕቲ ሓቢሩ ኣሎ። ኣውስትራልያዊ መንገዲ ኣየር ኳንታስ ብቐጥታ ካብ ከተማ ኒውዮርክ ኣሜሪካ ናብ ከተማ ሲድኒ ኣውስትራልያ ብዘይምቁራጽ ብምብራሩ ኣቐዲሙ ካብ ዝተኻየደ በረራታት ዝነውሐ ጉዕዞ ዘካየደ ተባሂሉ ክብረ ወሰን ሒዙ። ቦይንግ 87.9 ዝዓይነታ ነፋሪት ናይቲ መንገዲ ኣየር 49 ገያሾ ኣሳፊራ ን19 ሰዓታትን 16 ደቓይቕን ብምጉዓዝ እዩ ኣብ ዓለም ዝነውሐ ጉዕዞ ከመዝግብ ክኢሉ። ነዚ ናይ 16,200 ኪሎ ሜተር ጉዕዞ እታ ነፋሪት ልዕሊ 100,000 ሊትሮ ነዳዲ መሊኣ ከም እተበገሰት ዝሕብሩ ጸብጻባት፣ ነቲ ጉዕዞ ኣርባዕተ ፓይሎታት ከም እተበራረዩሉ ኣረዲኦም። መንገዲ ኣየር ኳንታስ ዘካየዶ ናይ ፈተነ ምዃኑ ዝተገልጸ በረራ ኣካል ናይቲ ኣብዚ ዓመት እዚ ዘሰላስሎ ወጢኑ ዘሎ ሰለስተ ነዋሕቲ በረራታት እዩ። እቲ በረራታት ዕዉት ኮይኑ እንተተረኺቡ፣ እቲ መንገዲ ኣየር ኣብ 2022 ወይ እውን 2023 ካብን ናብን ኣውስትራልያ ኣሜሪካ፣ ኣውስትራልያ ኤውሮጳ ቀጥታዊ በረራ ክጅምር መደብ ኣለዎ። ኣስታት 140 ነፈርቲ ዝውንን መንገዲ ኣየር ኳንታስ ብዕቤቱ ኣብ ዓለም ሳልሳይ ደረጃ ዝስራዕ ኮይኑ፣ ናብ 85 ከተማታት ዓለም በረራታት የካይድ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክከታተሉ ዕድም። ብሩኽ መዓልቲ።